ازوي مايكروفون ميديا ايو تعينها اللي دحان دوعلكم دحان دحادركم سلام سلام ملا عالم زلهم هزبنا سلام اخاتكم نمنا ناوزو چانالنا حدشتي نزخونكم كعامة مايكروفون ميديا مقعدة حنا مساهم ايدي نس ناي كل قزي مدمزتنا سمعتنا نخدكون وخعامنا عدمنا جمريان تاتون تلهم لايك النا شير مقباريت رسوحنا لنا نزخا خرقكم كوران سمعتنا خل شع تقورو ايو قلنا مزخا خارزاك ديو ገዛኹ ምዩ ቻናልኩም ምዩ ናታትኩም ድምጺ ዝጋው ሕሉ ይሞ ነጠናኽሮ የዝብል ባርከስ ኮምቱ እና ነገርናኩም ዝቀነና ኣብ ዝሓለፈ ሰሞን ብጣዕሚ ሓያል ዝኾነ ኣወታት እዩ ተሓፊሱ ተኣምር ተሰሪሑ እንተተባሃለ ብእውነት ምግናና ይኸውንን እንኳን ካሊእ ቢደንጎላ ክላሽ ዝተማረኸሉ እዩ ጥይት እንተወዲእኻ ኢድ ካምሃብ የለነ ተጋሩ ብዘለዎ ወይ ብሳንጁ ወይ ብበትሪ ብዘግነዮ እዩ ዝዋጋእ ኢዶ ኣይህብን ቃሉ ንኸይህብ መልሓሱ ዝቆረፀ ብዙሕ ተቓላሳይ ሓሊፉ እዩ እሞ እዚ ከዓም ካብኡ ዝዓቢ ብዙሕ ታሪክ ይስራሕ ኣለዎ ኣብቲ ሜዳ ትግራይ ጸላትና ንምእማን ክሻዕ ዝሰኣኖም ብጥይት ይወቕዖምን እዞም ሰባት እዚኣቶም ክሻዕ ዝብሉ ኢዶም ኣይህውን ክሻዕ ዝብሉ ይግሮም እዮም ዘለዉ እዚ ከዓ እንታይ ይፈጥረሎም ኣሎ ራዕዲ ፍርሓት ጭንቂ ኢድካ መሃብ ባዕልኻ ምውጋእ ብዙሕ ነገር ይረአሎም ናብቲ ዝሓለፈ ሰሙን ብዙሕ ጀግንነት እተፈፂሙ ብዙሓት ቁልፉ ዝኾና ቦታት እየን ተትሒዘን እንሰለኸለኻ ንውቕሮ ማይራ መደባይዛና ዝመሳሰሉ ቁልፉ ዝኾኑ ናፍቱ ብዋና ዘድለ ልሙዕ ቦታና ተትሒዙ ዘሎ ብፀላእቲ ዘኽይድ ከም ዝተተሓዘ እናነገርናኩም ቀኒና ኢና ናብ ብጣዕሚ ዓበይቲ ዓወታት ሓሊፎም እዮም ህዚ እውን ዓወት ይሕፈስ እዩ ዘሎ እዚ ናይ ትግራይ ቃልሲ ብዝህዚ ግዜ ኣብ ዓለም ካብ ዘሎ ቃልሲ ካብ ታሕተዋይ ካብ ሓረስታይ ክሻዕ ምሁራት ብጣዕሚ ብዙሓት ምሁራት ዘለውዎ ኮይኑ ዳርጋና ምምዝጋብ በፂሑ ኣሎ ምክንያቱም ኣብ ትግራይ ዝነበረ መንግስቲ ኩሎም ተመውስሩ ዝነበሩ ብምልኦም በዓልቶም ብድልየቶም ኩሉ ነገር ይትረፈና ማቻ ይትረፈና እዚ ዓለም እዚኣ ተትረፈና ትግራይ እንድሕር ዘየድልያ ኢሎም ናብ ሜዳ ከይዶም ይኳሽሑ እዮም ዘለዉ ቃለሱ እዮም ዘለዉ ካብዚኣቶም እንተጠቂስና ከዓመ ብዙሓት ዶክተራት ብዙሓት ኢንጂነራት ብዙሓት መምህራን ቆፂርካ ዘይውዳእ ሲቪል ሰርቫንት ኣርቲስትታት ታይሞ ኩሉ ነገር ካብቲ ተራ ሓረስታይ ክሻዕቲ ምሁር ላዕለዋይ ምሁር ዝበሃር ኣብ ዓለም ኳሽሓይ ዘሎና ዓዱ ነፃነት ኢሉ ኩሉ ትገብርዎ ዘለኹም ኣበየበጡ ኣብ ግንባር ካብ ዘለኹም ክሻዕ ዳያስፖራ እትገብርዎ ዘለኹም ድኻምን ዓድኹም ትብሉ ውጤት የምፅእ ኣሎ ፍረ የፈረ ኣሎ እሞ ደስ ክብለኩም ይግባእ ፀላእትና ፈሪሖም እዩ ዘሎ ርዒዶም እዩ ዘሎ ገሪምዎም እዩ ዘሎ እንታይ ክገብርኹም ዝኽእሉስ ምፍላጥ ኣብይዎም ኣሎ ኩሉ ይግዝአሎም ኩሉ ጋዓ ገልጠም ዘይመፅእ ነገር የለ ሶፈስቲኬትድ ዝበሃል ኣብ ዝህዝ ዘሎ መሳርያ ኩሉ ተዓዲጉ ይወሃቦም ገዲፎም እውን ንትግራይ ገቢሮም እውን እዮም ዝኸዱ ዘለዉ ወይ ኢዶም ይህብ ዘለዉ ብጣዕሚ ሓደ ዓብዪ ዜና ከዓም ዘሎ እንታይ እዩ ሻውዓይ ዙር ብሽሓት ዝቕፀሩ ሰልጢኖም ተመሪቖም ኣለዉ ወታደራዊ ተዕሊሞም ወዲኦም ተመሪቖም ዓዶም ነፃ ንምውፃእ ኣታብ ትግራይ መሬት ፀላእ ንምብራር ሰልጢኖም ወፂኦም ኣለዉ እዙ ብጣዕሚ ዘሕጉስ ትግራይ እንተዘየሊኣ ነፃነት እንድሕር ዘየልዩ ትግሮዋይ የለን ማለት እዩ ስለዚ ኩሉ ነገር ክንሰርሖ ንኽእል እታ ነፃነትና ምስ ኸበርና ኢና እሞ ኩልና ብታዝሓዝና እያ ካብ እስክርቢቶ ክሻዕ ክላሽ ክሻዕ መድፍዕ ብታዝሓዝና እያ ሻማሻማ ንበል ንዘጋጆ ንዋጋእ ንውፃእ ውግእ ከምቲ ዝበልኩኹም ኣብ ሜዳ ጥራሕ ኣይኮነን ኣብ ከተማታት እውን ይግበር እዩ ኣብ ቢሮታት እናፀሓፍካ እውን ይኸውን እዩ ከምዚ ከምዚ ንገብሮ ዘለና ንህዝቢ ብምቅላሕ ትዘሎ ኩነት ብሮድካስት ብምግባር እውን ውግእ እዩ ምክንያቱም ብዙሕ ግዜ ዝጥይቕ ምዝግጃው ዘድልዮ ሪሰርች ዘድልዮ ካብ ሓቂ ዘይወፀ እዋናዊ ኩነታት ንኽተዘጋጁ ስኡኢልካ ድቡዳ ይመፅን እዩ ፅሒፍካ ንቢብካ ሪሰርች ጌርካ እዩ ስለዚ እዚ ኩሉ ውግእ ቅድሚ ኩሉ ቅድሚ ዘለካ ፕላን ገዲፍካ ኢኻ ትሰርሖ ዘለካ ሓዳር ክገብሩ ክምርዕዎ ሓሲቦም ዝነበሩ ንሶ ቋሪፆም እዮም ክወልዲ ሓሲቦም ዝነበሩ ንሶ ቋሪፆም እዮም ትግራይ ክሻዕ ዘየላ ምንም ህይወትና ንሮ ዝበሃል ነገር የለን ኢሎም እዮም ዝኳሽሑ ዘለዉ ህዝቢ ብምሉእ በርቱዕ እጀኹም ይቐርበሎ ነፃነትና ቃልስና ዓንቢቡ እዩ ዘሎ ፍረ ክንበልዕ ኢና ቀረባ ግዜ እና በርትዑ ንብለኩም ኩልሻዕ ከምቲ ዝብለኩም ትግሮወት እንተሓቢርና ማንም ኣየሸንፈናን ክላሽ ይሓዝ መድፍዕ ይሓዝ ዋላ ብደንጎላ እውን ከምዚ ጅግና ኣብዝሓለፈ ሰሙን ገይርዎ ዝኒሆ ሓውዝን ኣከባቢ ጥይት ምስ ወድአ ፀላእ እንተመፀ ብደንጎላ ህንክ ተቢሉ ክላሹ ማሪኹ ኣብኡ ዝነበረ መኻኺናት ኣቃፂሉ ቀቲሉ ጀግንነት ከም ዝፈፀመ ከምኡ ዝገብር እዩ ህዝብና ስለዚ ኣንታ ጀግና ህዝብና በርትዕ መፅኡ ዘሎ ዓወት ኩሉ ዝርዝር መዓልቲ ዘይነቕርበልኩም ሕዚ ናይ ዓወታት ክጠናቃቐ ኣለዎ ከምዚ ኩሉ ነገር ክረጋገፅ ኣለዎ ና ፅባሕ ድሕር ፅባሕ ከዓመ ዘይሐሸኻውዙ ናይ ዜና ዓወታት ክነምፀልኩም ኢና ይቐኒልና ናይ መስማዕኹም ሎሚ ቻው ድሓን ባዓሉ ድሓን ሕደሩ